ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ልኡኽ ኤርትራ ኣብ ቤይጂን ኣብ ዝተቓንዐ ሃገራዊ ሲምፖዝዩም ኣድማሳዊ ኣዋጅ ሰብኣዊ መሰላት ምስታፉ፣ ንውድድር ብሉጽ ተቐዳዳማይ ብሽክለታ ኣፍሪቃ 2023 ሓሙሽተ ኤርትራውያን ተቐዳደምቲ ምሕጻዮም፣ ኣብ ክልል ኣምሓራ ምስ ዘሎ ኩነታት ብዝተሓዝ ብትካል ሰብኣዊ መሰላት ኢትዮጵያ ዝወጸ መግለጺ፣ ሕጂ እውን ኣብ ቀይሕ ባሕሪ ኣጋጢሙ ዘሎ ከቢድ ወጥርን ኣብ ሱዳን ተራእዩ ዘሎ ሕማም ኮሌራን ካልእን ዘድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ ሓማስን እስራኤልን ዝካየድ ዘሎ ኲናት ጌና ቀጻሊ ኣብ ዘለወሉ እዋን፣ ኣብ የመን ዝርከቡ ዕጡቓት ሑቲ ብተደጋጋሚ ብወገን ቀይሕ ባሕሪ ሚሳይላት ይትኩሱን መራኽብ ክጨውዩን ፈተነታት ይገብሩ ብምህላዎም፣ እቲ ኲናት ናብ ቀይሕ ባሕሪ ኣስፋሕፊሑ ሓድሽ ወጥሪ ከይስጋእ ተፈሪሑሉ ኣብ ዘሎ ግዜ፣ ስዑዲ ዓረብ ንኣሜሪካ ንሑቲ በቲ ዝገብርዎ ዘለዉ ሓያል ግብረ መልሲ ካብ ምሃብ ክትቁጠብን ሸለል ክትብሎምን ከም ዝሓተተት ሮይተርስ ገሊጹ። ማዕከን ዜና ሮይተርስ ዘርጊሕዎ ኣብ ዘሎ ዜና፣ ስዑዲ ዓረብ ንኣሜሪካ ከምዚ ዓይነት ሕቶ ዘቕረበትላ፣ እቲ ኣብ መንጎ ሓማስን እስራኤልን ዝካየድ ዘሎ ኲናት ናብ ቀይሕ ባሕሪ ከየስፋሕፍሕን ናብ ዶባታ ከይጽጋዕን ካብ ዝብል ስግኣት ከም ዝኾነ እውን ገሊጻ ኣላ። ብኢራን ልዑል ደገፍ ዘለዎን ምወላ ዝረክብን ኣብ የመን ሰፊሕ ከባቢታት ተቖጻጺሩ ዘሎ ዕጡቕ ጉጅለ ሑቲ፣ ምስ ስዑዲ ዓረብ ንነዊሕ ዓመታት ኣብ ኲናት ተጸሚዱ ዝጸንሐ ኮይኑ፣ ኲናት እስራኤልን ሓማስን ካብ ዝጅምር ድማ ናብ እስራኤል ዝቐንዐ ሚሳይላት ክትኩስን ሓንቲ ምስ እስራኤላዊ ቢልዮኔር ርክብ ኣለዋ ዝተባህለ ናይ ንግዲ መርከብ ክጨውን ተራእዩ እዩ። ኣሜሪካ ድማ ከም ግብረ መልሲ ናይዚ ኣብ ልዕሊ ሑቲ መጥቃዕትታት ክትፍጽም ተኽእሎ ኣሎ ዝብል ዜናታት ይዝርግሓሉ ኣብ ዘሎ እዋን እያ፣ ስዑዲ ዓረብ እቲ ናይ ሓማስን እስራኤልን ኲናት ናብ ዶባታ ከይጽጋዕ ኣሜሪካ ኣብ ልዕሊ ሑቲ ግብረ መልሲ ከይትወስድን ሸለል ክትብሎምን ጻውዒት ኣቕሪባ ዘላ። ብኻልእ ዜና ድማ ዕጡቓት ሑቲ ሕጂ እውን ኣብ ቀይሕ ባሕሪ ናይ እስራኤል መራኽብ እየን ዝበልወን ናይ ንግዲ መራኽብ ንምጭዋየን ፈተነታት ይገብሩ ከም ዘለዉ ተገሊጹ። ትማሊ ሰንበት ሰለስተ ንግዳውያን መራኽብ ኣብ ቀይሕ ባሕሪ ኣብ ዝነበራሉ እዋን፣ ሑቲ እተን ክልተ ናይ እስራኤላውያን ብምባል ኣብ ልዕሊአን ተኹሲ ከም ዝኸፈተ፣ ይኹን እምበር እተን መራኽብ ናብተን ኣብቲ ከባቢ ዝነበራ ናይ ኣሜሪካ ናይ ውግእ መራኽብ ናይ ርድኡና ጻውዒት ድሕሪ ምስዳደን፣ እተን ናይ ኣሜሪካ ናይ ውግእ መራኽብ ከም ግብረ መልሲ ነተን ናይ ሑቲ ድሮናት ብምውዳቕ፣ ነተን ናይ ርድኡና ጻውዒት ዝሰደዳ ናይ ንግዲ መራኽብ ካብ መጭወይቲ ከም ዘድሓና ተገሊጹ ኣሎ። እስራኤል እውን ካብ የመን ዝተተኮሰ እዩ ዝበለቶ ሚሳይላት ናብታ ኣብ ገማግም ቀይሕ ባሕሪ እትርከብ ወደባዊት ከተማ ኢላት ኣቕኒዑ ኣብ ዝነበረሉ እዋን ሃሪማ ከም ዘውደቐቶ ተገሊጹ። እዚ ሕጂ ኣብ ቀይሕ ባሕሪ ዝረአ ዘሎ ተደጋጋሚ መጥቃዕትታት ድማ ነቲ ብዓለም ደረጃ ኣገዳሲ ንግዳዊ መስመር ኣብ ሓደጋ ዘእቱ ምዃኑ ይግለጽ ኣሎ። ኣብ ማእከላይ ምብራቕ ተዋፊሩ ዘሎ ማእከላይ እዚ ሰራዊት ኣሜሪካ ብዛዕባ እዚ ሰንበት ዝተፈጸመ መጥቃዕቲ ኣመልኪቱ ኣብ ዘውጽኦ መግለጺ፣ እዚ ሕጂ ኣጋጢሙ ዘሎ መጥቃዕትታት ንኣህጉራዊ ንግድን ጸጥታ ባሕርን ቀጥታዊ ሓደጋ እዩ። ንህይወት ናይተን ኣብ መላእ ዓለም ዝርከባ ዝተፈላለያ ሃገራት ዝውክሉ ኣህጉራውያን ሰራሕተኛታት ኣብ ሓደጋ ዘእቱ እውን እዩ ኢሉ። ብሪጣንያን ኣሜሪካን ዝርከበአን ሃገራት ምዕራብ፣ እዚ ሑቲ ዝፍጽሞ ዘሎ መጥቃዕትታት ብደገፍን ሓገዝን ኢራን እዩ ዝፍጸም ዘሎ ብምባል ንኢራን ክስታት ዘቕርባላ ዘለዋ ኮይነን፣ ኢራን ግና መላፍንታ ዝኾኑ ኣብ ማእከላይ ምብራቕ ዝርከቡ ዝተፈላለዩ ዕጡቓት ዝወስድዎ ስጉምታት ባዕላዊ ከም ዝኾነን ንሳ ትእዛዝ ከም ዘይትህቦምን እያ እትገልጽ። እቲ ብሰንበት ኣብ ቀይሕ ባሕሪ ኣጋጢሙ ዘሎ ናይ ሑቲ መጥቃዕቲ፣ ብኣቆጻጽራ ናይቲ ከባቢ ሰዓት 9:15 ናይ ንግሆ ወይ ቅድሚ ቀትሪ ዝተፈጸመ ኮይኑ፣ ነቲ ነተን መራኽብ ንምጭዋይ ወይ ንምዕናው ብሑቲ ዝተተኮሰ ድሮናትን ሚሳይላትን ድማ ናይ ኣሜሪካ ኣብ ቀይሕ ባሕሪ ተዋፊራ እትርከብ USS ካርነይ እትበሃል ደምሳሲት መርከብ ወይ ዲስትሮየር እያ ጸረ ሚሳይላት ብምፍናው ዘዕነወቶ። ኤርትራ ብምኽንያት መበል 75 ዓመት ኣድማሳዊ ኣዋጅ ሰብኣዊ መሰላት ብ5 ታሕሳስ ኣብ ቤይጂን ቻይና ኣብ ዝተቓንዐ ኣህጉራዊ ሲምፖዝዩም ተሳቲፋ። ኤርትራ ኣብቲ ሲምፖዝዩም ብመንገዲ ናይ ሚኒስትሪ ወጻኢ ጉዳያት ወኪላ ኣብ ዘቕረበቶ መግለጺ፣ ግሎባዊ ምሕደራ ሰብኣዊ መሰላት ሽፋን ንኣይዲዮሎጂካዊ ኣጀንዳ ዝብል ጽሑፍ፣ እቲ ኣዋጅ ንመትከላት ሰብኣውነት ዘሎ መብጽዓ ዘረጋግጽ ጥራይ ዘይኮነ፣ ከም ሰነድ እውን መሰረት ሰጓሚ ምዕባለ ኣህጉራዊ ሕጊ ብሓፈሻ፣ ሕጊ ሰብኣዊ መሰላት ድማ ብፍላይ ዘንበረ ብምዃኑ ኣገዳስነቱ ዕዙዝ እኳ እንተኾነ፣ ዘላቒ ሰላምን ልምዓትን ንምስማር ክህልዎ ዝነበሮ ኣበርክቶ ዛጊት ኣብ ትግባረ ሓያሎ ፈተነታት የጋጥሞ ከም ዘሎ ኣገንዚባ። እቲ ናይ ኤርትራ ልኡኽ ኣብቲ ሲምፖዝዩም ወሲኹ፣ ኣብ ኤርትራ ሰብኣዊ መሰላት ካብ ቀንዲ ዓንድታት ህንጸት ሃገር እዩ ድሕሪ ምባል፣ ምዕሩይ መሰላትን ዕድላትን ዘውሕስ ኣብ ሃገራዊ ሕግታት ዝሰፈረ፣ መንግስቲ ኤርትራ ኣብ ጾታዊ ምዕሩይነት ተሳትፎን ዝተመዝገበ፣ ኤርትራ ኣብ ጾታዊ ምዕሩይነትን ተሳትፎን ዝተመዝገበ ምቕሉል ገስጋስ ንምድልዳል ዓቢ ኣተኩሮ ሂባ ትሰርሓሉ ከም ዘላ እውን ገሊጹ። ኣብ ዝሓለፈ 10 ዓመታት ዓመታት ሰብኣዊ መሰላት ኣመሳሚስካ ኣንጻር ኤርትራ ክቐርብ ዝጸንሐ ብሓሶት ዝተመልአ ክስታት መቐጸልታ ናይቲ ኣብ 2009ን 2011ን ብድፍኢት ገለ ሃገራት ምዕራብን መጋበርያታትን ማዕከናት ዜናን ብባይቶ ጸጥታ ዝተበየነ እገዳታት ከምኡውን ዘንቀደ ናይ ምድዋን ዘመተን ተጻብኦታት ከም ዝኾነ ብምጥቃስ፣ ኤርትራ ማሕበራዊ ፍትሒ ንምስጋስ ተሳትፎ መላእ ሕብረተሰብን መትከል ርእሰ ምርኮሳን ኣብ ኩሉ ጽላታት ገስጋስ ተመዝግብ ኣላ ብምባል ኣብነታት እንዳኣቕረበ እዩ መግለጺኡ ዝሃበ። ኣድማሳዊ ኣዋጅ ሰብኣዊ መሰላት ዝመጽእ ሰንበት 10 ታሕሳስ መበል 75 ዓመቱ ክበዓል እዩ። ኣብ ዝሓለፉ ሰሙናት ኣብ ዝተፈላለየ ከባቢታት ክልል ኣምሓራ፣ ቤንሻንጉል ጉሙዝን ኦሮምያን ዕጡቓት ብውሕዱ 56 ሲቪላውያን ከም ዝቖተሉ ኮሚሽን ሰብኣዊ መሰላት ኢትዮጵያ ኣፍሊጡ። እቲ ኮሚሽን ሰራዊት ናጽነት ኦሮሞ ብ26 ሕዳር ኣብ ቤንሻንጉል ጉሙዝ ፈጺምዎ ዝበሎ መጥቃዕቲ ን17 ሰባት ምቕታሉ፣ ንኻልኦት ሸውዓተ ድማ ምቑሳሉ እዩ ሓቢሩ። ኣብ ክልል ኦሮምያ ምብራቕ ኣርሲ ዕጡቓት ን30 ሰባት ከም ዝቖተሉ እውን ናይቲ ኮሚሽን ጸብጻብ ይገልጽ። ብመሰረት እቲ ጸብጻብ 23ን 24ን ሕዳር ብዝተፈጸሙ ዝተፈላለዩ መጥቃዕትታት 11 ኣባላት ሓደ ስድራ ተቐቲሎም። እቲ መግለጺ ወሲኹ መንነቶም ብዘይተፈለጡ ኣጥቃዕቲ ኣብ ማንሃሞ ዞባ ምዕራብ ወለጋ ንዝርከብ ቤተ ክርስቲያን መካነ ኢየሱስ ብምጥቃዕ ንትሽዓተ ኣባላት እታ ቤተ ክርስቲያን ቀቲሎም ይብል። መግለጺ ኮሚሽን ሰብኣዊ መሰላት ኢትዮጵያ ኣብ ክልል ኣምሓራ ከተማ ቡሬ ብዘይ ስሩዓት ዕጡቓት ጉጅለታት ኣምሓራ 10ን 11 ሕዳርን ብዝተፈጸመ መጥቃዕቲ ቁጽሮም ዘይተፈልጠ ሰባት ተቐቲሎምን ተመዛቢሎምን ይብል። መንግስትን ካልኦት መሻርኽቲ ኣካላትን ብሰንኪ እቲ መጥቃዕቲ ካብ መንበሪኦም ዝተመዛበሉ ነበርቲ እኹል ዝኾነ ቅልጡፍ ሰብኣዊ ሓገዝ ክዳለወሎምን ብዘላቕነት ክጣየሱን ተሓታትነት ክረጋገጽን ኮሚሽነር ዳንኤል በቀለ ጸዊዑ። ዓመታዊ ብኣዳለውቲ ዙር ላትሮፒካለ ኣሚሳ ቦንጎ ዝዕደል ሽልማት ብሉጽ ኣፍሪቃዊ ተቐዳዳማይ ብሽክለታ ዝመጽእ 14 ታሕሳስ ኣብ ጋቦን ክወሃብ ኮይኑ፣ ኣብዚ 15 ኣፍሪቃውያን ተቐዳደምቲ ዝሓዘለ ዝርዝር ድማ ኣስማት ሓሙሽተ ኤርትራውያን ተቐዳደምቲ ተረቒሑ ኣሎ። እዞም ኣብዚ ዝርዝር ኣትዮም ነዚ ሽልማት ክወዳደሩ ተሓጽዮም ዘለዉ ኤርትራውያን ብሉጻት ተቐዳደምቲ ድማ ክሳብ ሕጂ ወጺኡ ኣብ ዘሎ ሓበሬታ ካብቶም ሓሙሽተ ሄኖክ ሙሉብርሃን፣ ኣማኑኤል ገብረእግዚኣብሄርን ቢንያም ግርማይን ተጠቒሶም ኣለዉ። ኣብ ሱዳን ብሰንኪ ሕማም ኮሌራ ልዕሊ 160 ሰባት ህይወቶም ከም ዝሰኣኑ ውድብ ጥዕና ዓለም ገሊጹ። ኣብ ሱዳን ብልዑል ናህሪ ይላባዕ ከም ዘሎ ዝተጠርጠረ ሕማም ኮሌራ ልዕሊ 5000 ሰባት ከም ዘጥቅዐን ልዕሊ 160 ሰባት ድማ ከም ዝቐተለን ውድብ ጥዕና ዓለም ይገልጽ። እቲ ውድብ ብ2 ታሕሳስ ኣብ ዝዘርግሖ ጸብጻብ፣ እቲ ፈለማ ኣብ ገዳርፍ ዝተረኣየ ምልባዕ ኮሌራ ናብ ዞባታት ከሰላ፣ ቀይሕ ባሕሪ፣ ካርቱም፣ ኣልጀዚራ፣ ሰሜያዊ ናይል፣ ስናር፣ ኩርድፋንን ካልኦትን ኣብ ዝርከባ ብውሕዱ 46 ዓድታት ከም ዘስፋሕፈሐ እዩ ተጠቒሱ። ገዳርፍ፣ ኣልጀዚራ፣ ቀይሕ ባሕርን እተን ብዝያዳ በቲ ኮሌራ ምዃኑ ተጠርጢሩ ዘሎ ሕማም ዝተጠቕዓ ዞባታት እየን ተባሂሉ። ኣብዚ እዋን ኣብ ሓያል ደማዊ ኲናት ተሸሚማ እትርከብ ሱዳን፣ ዜጋታታ ፈቐድኡ ተበታቲኖም ኣገልግሎት ጥዕና ብስሩዕ ኣብ ዘይረኽብሉ ኩነታት ወዲቖም ይርከቡ። ዞባዊ ዳይሬክተር ውድብ ጥዕና ዓለም ዶክተር ኣሕመድ ኣልመድሃሪ ከም ዝበሎ፣ እቲ ኲናት ካብ ዝጅምር ኣትሒዙ ኣብ ልዕሊ ትካላት ጥዕና ሱዳን 60 መጥቃዕትታት ከም ዝተኻየደን ብሰንኩ 34 ሰባት ክሞቱ እንከለዉ፣ 38 ድማ ከም ዝቖሰሉን እዩ ዝሕብር። ከም ውጽኢት ናይዚ ድማ ኣብታ ሃገር ኣብ ውሽጢ እዚ ኲናት ዝተኻየደሉ ሸውዓተ ኣዋርሕ 80 ሚእታዊት ትካላት ጥዕና ከም ዝተዓጽዋ እቲ ኣህጉራዊ ትካል ኣተሓሳሲቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።